አትናቴዎስ መስቀረሎስ ተባዕደ ያስቆሮስ ብፁዓን ሐዋርያት ቀዳሞት ሲኖዶስ ጎደሎ ዘይብላ ፍጹም ዘይትሕደስ ተዋህዶ እንዳበሉ ኣዕፊሮም ዲያብሎስ ተዋህዶ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በመጀመሪያ ልዑለ ባሕሪ ቅዱስ እግዚአብሔር አምላኽና ክሳብ ዝዕለት እዚ ስለ ዝሓለወና ዕድመ ንንስሓ ስለ ዝሃበና ንዓና ነዞም ሓጣን ምጻድቃን ፀሓይ እንዳብረቐ ዝናብ እንዳዝነበ ስለ ዝጓሰየና ስሙ ንዘላለም ዓለም ዝኸበረን ዝተመስገነን ይኹን አሜን። እግዚአብሔር አምላኽና ስሙ ብልሳን ኩሎም ፍጥረታቱ ይኽበር ይመስገን። እመብርሃን ወላዲተ አምላኽ ቅድስት ድንግል ማርያም ቅድሚ እግዚአብሔር አምላኽ ጸጋ ረኺባ ቅድሚ እግዚአብሔር አምላኽ ሞገስ ረኺባ ወላዲተ አምላኽ ንምዃን በቂዓ እሞ ወላዲተ ምሕረት መቕረዲተ መዓዝ ዝኾነት እመብርሃን ቅድስት ድንግል ማርያም ናይ ጸጋ ምስጋና ይብጻሕያ። ቅዱሳን መላእክት ኩሎም ቅዱሳን አቦታት ከከም እግዚአብሔር አምላኽ ዘኽበሮም መጠን ናይ ጸጋ ምስጋና ንዕኦም ይኹን። ራይ እምበኣር ሎሚ ከም ፍቓድ እግዚአብሔር አምላኽ እግዚአብሔር ከም ዝፈቐዶ መጠን ካብ ግብረ ሐዋርያት ምዕራፍ 2 ዘሎ መበገስ ጌርና ንሓፂር ግዜ ክንመሃር ኢና። እግዚአብሔር መንፈስ ቅዱስ ኣብ ማእከልና ተረኺቡ ከነቃቕሐና ናቱ ቅዱስ ፍቓድ ይኹን። እቲ ቃል ድማ ከምዚ ይብል፣ ልሳናት ዝመስል ድማ ተራእዮም ተማቒሉ ከዓ ኣብ ልዕሊ ነፍሲ ከፎም ዓለበ። ግብረ ሐዋርያት ምዕራፍ 2 ፍቕዲ 3 ገዚኡ ስግው ቃል ጎይታናን አምላኽናን መድሓኒናን ኢየሱስ ክርስቶስ ካብ ዝዓረገሉ ኣብ መበል 10 መዓልቲ እዩ ዝነበረ። ቅድሚ ካብ ማእከሎም ኣብ ቢታንያ ኣብቲ በርኽ ስፍራ ናብ ሰማይ ብስልጣኑ ቅድሚ ምዕራጉ ነቶም ህይወቶም ስለ ፍቕሪ ኣምላኽ ዝወፈዩ ዝነበሮም ኩሉ ሓዲጎም ዝሰዓቡ ቅዱሳን ሐዋርያት ኣብዚ ዝተጠቕሰ ቅዱስ ስፍራ ባረኾም። እዚ ማለት ክሳዕ ናይ ፓትርያርክ ማዕርግ ሸሞም። ድሕሪ እዚ ጎይታናን አምላኽናን መድሓኒናን ኢየሱስ ክርስቶስ እነሆ ኣነ ተስፋ ኣቦይ ክሰደልኩም እየ፣ ንስኻትኩም ግና ካብ ላዕሊ ሓይሊ ክሳዕ ትለብሱ ኣብ ከተማ ኢየሩሳሌም ጽንሑ ኢሉ ኣዘዞም። ብድሕሪ እዚ ድማ ናብ ሰማያት ዓረገ። ሉቃስ ወንጌል ምዕራፍ 24 ፍቕዲ 48 ከምቲ ዝተኣዘዝዎ ከዓ ቅዱሳን ቤተሰብ እግዚአብሔር አምላኽ ኣብ ቅድስቲ ከተማ ኢየሩሳሌም ኣብ ቤት ማርያም ኣደ ማርቆስ ብሕብረት ነበሩ። ኣብተን ዝነበርዎን ግዜያት ከዓ ነቲ ብገዛእ ስልጣኑ ሃዋርያዊ ኣገልግሎቱ ሓዲጉ ዝኸደ ይሁዳ ኣስቆሮታዊ ኣብ ክንድኡ መበል 12 ካብ ሃዋርያት ዝኸውን ንማትያስ ተኪኦም ምስ እመብርሃን ቅድስት ድንግል ማርያም ብሕብረት ብዘይምቁራፅ ኣብ ጸሎት ተጸሚዶም ነበሩ። ግብረ ሐዋርያት ምዕራፍ 1 ካብ ፍቕዲ 14 ከምኡ ከዓ ግብረ ሐዋርያት ምዕራፍ 1 ካብ ፍቕዲ 22 ክሳብ ፍቕዲ 26 ከምዚ ኢሎም እንዳነበሩ እምበኣር ብሳልሳይ ሰዓት ናይ መዓልቲ ትገላፅ ምስጢራት ዝኾነ መንፈስ ቅዱስ ኣብ ጽርሐ ጽዮን ቅድስት ናብቶም 120 ቤተሰብ እግዚአብሔር አምላኽ ዝወረደ። ነዚ ኣመልኪቱ ፍቁር ሓኪም ምስ ተሰምየ ወንጌላዊ ሉቃስ ሓደ ካብቶም 4 ወንጌላውያን ከምኡ ከዓ ሓደ ካብቶም 72 ኣርድእቲ ኣብ መበል 50 መዓልቲ ድሕሪ ፋሲጋ ዝውዕል በዓል ኩላቶም ሓቢሮም ብሓንሳእ ነበሩ። ብሃንደበት ከዓ ከም ሓደ ብርቱዕ ሕበብላ ንፋስ ካብ ሰማይ ድምፂ መፀ። ነታ ተቐሚጦምላ ዝነበሩ ቤት እውን መልኣ። ልሳናት ዝመስል ድማ ተራእዮም ተማቒሉ ከዓ ኣብ ልዕሊ ነፍሲ ወከፎም ዓለበ። ንኩሎም ድማ መንፈስ ቅዱስ መልኦም። መንፈስ ቅዱስ ክዛረቡ ከም ዝሃቦም እውን ብኻልእ ቋንቋታት ክዛረቡ ጀመሩ። ግብረ ሐዋርያት ምዕራፍ 2 ካብ ፍቕዲ 1 ክሳብ ፍቕዲ 4 እግዚአብሔር አምላኽና ስለ ቃላቱ ዝኸበረን ዝተመስገነን ይኹን። መንፈስ ጽንዓት፣ መንፈስ ትብዓት፣ ምስጢር ዝገልጽ ሃብቲ ቋንቋታት ዝዕድል መንፈስ ቅዱስ ኣብታ ጽንሑ ዝተባህለዋ ከተማ ምስ ጸንሑ ቤተሰብ እግዚአብሔር ተሰሚዩ 12 ሐዋርያት 36 ቅዱሳት ኣንስቲ 72 ኣርድእቲ በዚ ልዕሊ ዝተጠቐሰ ዕለት መንፈስ ቅዱስ ናብኣቶም መፀ። ከም ተቀድም ኢሉ ሉቃስ ወንጌላዊ ኤልሳቤጥ ከዓ መንፈስ ቅዱስ መልአ። ሉቃስ ምዕራፍ 1 ካብ ፍቕዲ 41 ዝበሎ ነዞም ቅዱሳን ናይ እግዚአብሔር መንፈስ ቅዱስ መልኦም።
መንፈስ ቅዱስ በቋንቋታት ከም ዝዛረቡ ትብዓት ከም ዝረኽቡ ወነንቲ ብዙሕ ሃብቲ ከም ዝኾኑ ገበሮም ኤልሳቤጥ ንምድራውያን ወኪላ ንእመብርሃን ንቅድስት ድንግል ማርያም ከተመስግን ክብራ ክትገልጽ ዝኸኣለት መንፈስ ቅዱስ ስለዝተመልአት መንፈስ ቅዱስ ንእመብርሃን ንቅድስት ድንግል ማርያም ከተመስግን ስለዝኸኣላ ሃብቲ ምስጋና ስለዝዓደላ እዩ 120 ቤተሰብ እግዚአብሔር እውን ካብ ትንሣኤ ኣብ መበል 50 መዓልቲ ካብ ዕርገት ከዓ ኣብ መበል 10 መዓልቲ መንፈስ ቅዱስ ብኣምሳል ህቦብላ ንፋስ ብልሳናት ሓዊ ኣብ ነፍሲ ከፎም ዓለበ እግዚአብሔር መንፈስ ቅዱስ ኣብ ልዕሊ ቅዱሳን ሐዋርያት ከም ዝወረደ ንዓይን ንዓኻትኩምን ዕጽፍን ድርብን ኮይኑ ይወርድ ናይ እግዚአብሔር ቅዱስ ፈቃዱ ይኹነልና حرام بعد كاب زقصيلنا كم تخن سمع صنحنا ويدما كمتي وانجيلاو لوقاس معرف كلت اقميط وزلو منفس قدوس سلامنتا يو بامثال برتو حوبلا نفاس تገልጽ ዝብል ሕጽር ዝበለ غري منفس قدوس بامثال برتو حوبلا نفاس تገልጽል ምክንያት እምበኣር نفاس ናይ منفس قدوس ምሳሌ ስለ ዝኾነ እዩ بخمዚ ድማ ይግለጽ نفاس ረቂቕ እዩ منفس قدوس ድማ ረቂቕ እዩ نفاس حياليو منفس قدس ون حياليو نفاس حسر كاب اغلي زفلي منفس قدس كا حطان كاب صادقان زفلي نفاس بمرآت اندهالوي ايفلطنيو تخونه بحري خغصص اوام كوزاوز كلو نفاس كم زلو يفلط كومون منفس قدس زفلط بقانقاتات كزارب مستر كغلص كلو يزفلط نفاس منقحيو منفس قدس دما منقحيو نفاس كابي بوتو استفلالي معازات ناب زوريانا يمص منفس قدس كا معازات صغا زعدل ايو اتخالاي كا منفس قدس سلامنتايو بامثال لسانات حوي استغلصه قدميلنا زرانايو منفس قدس سلامنتاي بامثال برتو حبابلا نفاس استغلصه مناتو لوقاس وانجيلاوي انتاي لقميط وزلو منفس قدس بامثال برتو حبابلا نفاس كم استغلصن كوم منفس قدس بامثال لسانات حوي كم استغلصن زي ابو وانجيلاوي لوقاس اب غبر حوارات معرف كلت اسفيرنا الله سلازي حجي منفس قدوس سلامنتايو بامثال لسانات حوي سغلص نزبل كم تقدمنا زرانايو بهولا نفاس ناي سغلصل مثالي ازي بامثال لسانات حوي سغلصل دما ناي غزا رزخونه مثالي لو قالو انت دامبينايو كم زيبل لسانات حوي زمسل دما ترايوم تماقيلها اب لعلي نفس كفم علبه قبر حوارات معرف كلت فقدر بعته لسان كل قانقاتات نمزراب زقل كفال اكلاتنا يودسكم مخانو منفس قدوس لسانات حوي زمسل اب لعلي نفس كب معلابو قانقاتات ناي مزراب هافتي ناي مهابو مستير يوم منفس قدوس بار بامثال حوي مغلاصو لعلي لو كم استغلص مثال النسل زلو ايو قصيلنا دما نايت مثالي كرينا حاوي ملئيو منفس قدس كا اف كل ملئيو حاوي امرجا خلو بمطنيو انچيت مستوسها غنا مليسي برتع سفيح بوتا خاي قاصل كومون منفس قدس ب40 ب80 بطمقت كوهاب كلو دحر دما بتكبار بسرح دما يغلص حاوي بعقل انت تقيمنالو يموق استفرالي تغبارات سغاون نمغبن كال ايوتاتن نمعياي يخلناي منفس قدوس كم تقبؤن كم تتصحفن جيروز مرمر هوات يركب بزي قبع كافت تتصحفه وصعي زين عطو ترقومن حساب اندهابو منفس قدوس كمرمر زفتن قنا موتن فردن يمسم حاوي بعقل تتقيمنالو يموق بستفر لي تقبارات سقاون نمقبن كالعيوتات نمعياين يخلناي منفس قدس كا كم تقبؤن كم تتصحفن جيروز مرمر هوات يركب بزي قبع كافت تتصحفه وصعي زينات ترقومن حسابن ذهب نمنفس قدس كمرمر زفتن قنا موتن فردن كوننين زمص حاوي طعمن معازان يمص منفس قدس كا طعم معازان صقان يوهب حاوي نزقرب كالو كل زقاصليو منفس قدس زصلخايو صلوت زقرب كايو مسواتي زقبل يو حاوي ماين غوبر انت زي كلكيلو كل خطف ازخليو منفس قدس وين محراتو انت زي كلكيلوس كل خطف ازخليو حاوي باغراب استمل بوتا خم زي نبل غير قلص ازغبري منفس قدس وين كلاص مستيرات ايو بز مخنياتن بار منفس قدس بامثال لسانات حاوي بزعلت زي كابتن ساي امبل 50 معالتي كاب عرقت كا امبل 10 معالتي ابصرها صيون قدس تገልጸ بزي استغلص مثالي خا منفس قدوس اب لعلي بيتسب املاح استسميو 120 بيتسب كريستوس ورده
በቲ ዝተቐበልዎ ናይ መንፈስ ቅዱስ ውህበት ከዓ ብሰብዓን ክልተን ቋንቋታት ክዛረቡ ጀመሩ። አሜን። እግዚአብሔር መንፈስ ቅዱስ ስለቃላቱ ዝኸበረን ዝተመስገነን ይኹን። ኣብቲ ቦታቲ ማለት ኣብ ቅድስቲ ከተማ ኢየሩሳሌም ዝተረኽቡ ብዙሓት ሰባት ካብ ዝተፈላለየ ቦታታት ዝመፁ ብዙሕ ዝዓይነቱ ቋንቋታት ዝዛረቡ ሰባት ነበሩ። ቅዱሳን ሐዋርያት እውን መንፈስ ቅዱስ ናይ ቋንቋታት ምዝራብ ሃብቲ ስለ ዝሃቦም በበቲ ክሰምዕዎን ክርድእዎን ዝኽእሉ ቋንቋታት ንኩሎም ነቶም ተኣኪቦም ዝነበሩ ህዝቢ ተዛረብዎም። በታ መዓልቲ እቲኣ ጥራሕ እኳ ደኣ 3,000 ሰባት ናብ ቅድስቲ ሃይማኖት ኣተው፣ ክርስቲያን ድማ ኮኑ። ስለዚ እዛ ቅድስቲ ዕለት ናይ ቤተ ክርስቲያን ልደት እያ። እዚ ዕለት እዚኣ ካብ ትንሣኤ መበል 50 መዓልቲ መንፈስ ቅዱስ ኣብ ጽርሐ ጽዮን ቅድስ ን120 ቤተሰብ እግዚአብሔር ኣምላኽ ዝወረደላ እዛ ዕለት እዚኣ ናይ ቅድስት ቤተ ክርስቲያን ዕለት ልደት እያ። ብድሕሪ እዚኦም በኣር ቅዱሳን ሐዋርያትን ሰዓብቶምን እዚ ጽባሕ ሶኒ ዝጅምር ጾም ጸይሞም ናብ ስብከተ ወንጌል ፋሕ ዝበሉ። በዚ ዕለት እዚ ዝተዋሃበ ጸጋታት መንፈስ ቅዱስ ገይሮም ከዓ ካብ ኣጽናፍ ናብ ኣጽናፍ ናይ ክርስቶስ ብርሃናዊ ወንጌል ኣስፋሕፍሑ። ዝተባረኸን ዝተቀደሰን ኣውደ ዓመት ይግበረልና። ንቅዱሳን ሐዋርያት ኣብ ጽርሐ ጽዮን መንፈስ ቅዱስ ዘውረደ ኣምላኽ ድማ ኣብ ልዕለና እጽፍን ድርብን ኮይኑ ይውረድ። ንእግዚአብሔር መንፈስ ቅዱስ ምሕረታ ይፈለየና። ስብሃት ለእግዚአብሔር ለወላዲቱ ድንግል ወለመስቀሉ ክቡር አሜን። ሃሌሉያ ሃሌሉያ ወረደ መንፈስ ቅዱስ ሃሌሉያ ሃሌሉያ ወረደ መንፈስ ቅዱስ ላይለ ሐዋርያት ላይለ ሐዋርያት ላይለ ሐዋርያት መንፈስ ቅዱስ ላይለ ሐዋርያት ላይለ ሐዋርያት ላይለ ሐዋርያት መንፈስ ቅዱስ